ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩምን ዝኸበርክን ተኸታተልትና ከመይ ተምስዩ? ንሎሚ ሰሉስ ባሕቲ ሓምለ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ መኣዲ ትምህርቲ ንምዕባይ ተዘትዩ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ኣብ ድሕነት መግቢ ዘተኮረ ኣስተምህሮ ሂቡ። ኣብ ንኡስ ዞባ ዓዲ ዃላ ቅነ ውዳቤታት መንእሰያት ሰራሕተኛታት ተኻይዱ። ሩስያ ምስ ሽወደን ንዓመታት ካብ ዝጸንሓ ኒኩለሳዊ ሓበሬታ ናይ ምልውዋጥ ስምምዕ ብወግዒ ወጺኣ። ቱርክን ብሪጣንያን ክልተኣዊ ንግዳዊ ዝምድነአን ንምድንፋዕ ክሰርሓ ተሰማሚዐን። ኣብ ህንዲ ኣብ ትካል መፍረ ኬሚካላት ብዘጋጠመ ሓደጋ ባርዕ ብውሕዱ 35 ሰባት ከም ዝሞቱ ተቓሊሑ። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ ኣብ ትምህርቲ ንምዕባይ ዝምልከቶም ኣካላት ዝተሳተፍዎ ዘተ ተኻይዱ። ወኪል ኤሪና ስራጅ ዓብደላ ብመልክዕ ጸብጻብ ንዝለኣኾ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ጾሮና ተሳታፍነት ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ንምዕባይ ዝዓለመ ዘተ ምስ ኣመሓደርቲ ከባቢ፣ መራሕቲ ሃይማኖትን ዓበይቲ ዓድን ተኻይዱ። ዕላማ እቲ ርክብ ንደቂ ኣንስትዮ ካብ መኣዲ ትምህርቲ ዝዕንቅፉ ዘለዉ ጸገማት ንምልላይን ፍታሕ ንምምጻእን ምዃኑ ዝሓበረ ሓላፊ ትምህርቲ ኣብ ንኡስ ዞባ ጾሮና መምህር ሰልጠነ ገብረዮናስ፣ ተሳታፍነት ደቂ ኣንስትዮ ምስ ዝርግሐ ኣገልግሎት ትምህርቲ ብምንጽጻር ትሑት ስለ ዝኾነ ንምፍትሑ ይስራሕ ከም ዘሎ ኣረዲኡ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ብዜካ ኣብ ምምሕዳር ከባቢ ፍልሖ፣ ኣብ ኩለን ምምሕዳራት ከባቢ፣ ትካላት ትምህርትን መምህራንን ተዋዲዱ ከም ዘሎ ብምጥቃስ፣ ህዝቢ ብግቡእ ንኽጥቀመሉ ኣመሓደርቲ ከባቢ ምስ መምሃራን ተሓባቢሮም ክጉስጉሱ ኣዘኻኺሩ። ኣብ ምምሕዳራት ከባቢ እንዳባ እስቲፋኖስ፣ ድቢ፣ ጎብለን ኣብዓን ዝርከባ ኣብያተ ትምህርቲ ገለ ካብተን ኣዝዩ ውሑድ ተሳታፍነት ደቂ ኣንስትዮ ዘለወን ምዃነን ብኣሃዛት ኣሰንዩ ዝገለጸ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃለኣብ ተስፋስላሴ፣ ተሳታፍነት ሕብረተሰብ ንምዕዛዝ ብዕቱብ ክስራሕ ተላብዩ። ተሳተፍቲ ብወገኖም ዓቕሞም ዘፍቅዶ ኣበርክቶ ክገብሩ ዘለዎም ቅሩብነት ብምርግጋጽ፣ ትምህርቲ ንዓበይቲ ክድፍኣሉ፣ ኣብነታውያን ተማሃሮን ወለድን ክተባብዑ፣ ከምኡውን ዑደት ኣብ ኣብያተ ትምህርቲ ብምክያድ ምስ ተማሃሮ፣ መምህራንን ወለድን ተመሳሳሊ ዘተ ክካየድ ዝብል ርእይቶታት ኣቕሪቦም። ኣብ ንኡስ ዞባ ጾሮና ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 35 ትካላት ትምህርቲ ኣለዋ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ንሓረስቶትን ወነንቲ ወሃብቲ ኣገልግሎት ትካላትን ንኡስ ዞባታት ሰልዓ፣ ከርከበት፣ ላዕላይ ጋሽ፣ ጎኘን ሞጎሎን ኣብ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ሂቡ። ክኢላ ቁጽጽር ሃብቲ እንስሳ ኣቶ ማእዘ ንጉሰ፣ ድሕነቱ ዘይተረጋገጸ መግቢ ክሳብ ሞት ከብጽሕ ዝኽእል ሓደገኛ ሳዕቤን ስለ ዘለዎ፣ ንመግቢ ሰብን እንስሳን ዝውዕል ሕርሻዊ ፍርያትን ውጽኢት እንስሳን ግቡእ ክትትል ክግበረሉ፣ ክዕቀብን ኣብ መዓላ ክውዕልን ከም ዝግባእ ብምግላጽ፣ ድሕነት መግቢ ምስ ድሕነት ኣከባቢ ቀጥታዊ ምትእስሳር ስለ ዘለዎ፣ ኩላቶም ኣብ መስርሕ ምፍራይን ምቕራብን መግቢ ዝነጥፉ ኣካላት ብሞያውያን ዝተማእከለ ኣገባብ ክኽተሉ ኣተሓሳሲቦም። ክኢላ ቁጽጽር ሃብቲ ቡቕሊ ኣቶ ሓድሽ ገብረመስቀል ብወገኑ፣ ብሰንኪ ግጉይ ኣጠቓቕማ ጸረ ባልዕ መድሃኒት ክስዕብ ዝኽእል ቀጥታውን ጎናውን ሳዕቤናት ብዝርዝር ድሕሪ ምብራህ፣ ድሕነቱ ዘይተረጋገጸ ዓይነት መድሃኒትን ብሰብ ሞያ ሕርሻ ዘይተማእከለ ኣጠቓቕማን ኣብ ኣከባቢ ብሓፈሻ ኣብ ሰብን እንስሳን ድማ ብፍላይ ከቢድ ሳዕቤን ስለ ዘለዎ፣ ሓረስቶት ውሁድ ሜላ ምክልኻል ባልዓት ክኽተሉን ባህርያዊ መኻዕበቲ እቶት ክጥቀሙን መኺሮም። ተሳተፍቲ ብወገኖም፣ እታው ዘይሕጋዊ መድሃኒት እንስሳን ቡቕልን መግትኢ ክግበረሉ፣ ኣብያተ መሸጣን ሕርድን ስጋ ብቕዓቱ ዝሓለወ ክኸውን፣ ዋና ዘይብሎም ኣኻልብ ክውገዱ፣ ከምኡውን ዘይሕጋዊ ሕርሻዊ ቀመም ንምግታእ እኹል ቀረብ ክህሉ ዝብል ርእይቶታት ኣቕሪቦም። ኣመሓደርቲ ናይተን ንኡስ ዞባታት ድማ ኣብ ድሕነት መግቢ ዘተኮረ ኣስተምህሮ፣ መኣዛዊ መግቢ ንኹሉ ኣብ ኩሉ ንዝብል ሸቶ ንምውቃዕ ካብ ዝሕግዙ ሜላታት ስለ ዝኾነ፣ ብዝሰፍሐ ክድፍኣሉ ከም ዝግባእ ብምጥቃስ፣ ሓረስቶት ከምኡውን ኣብ ምፍራይን ምቕራብን ንሰብን እንስሳን ዝውዕል መግቢ ዝነጥፋ ካልኦት ኣካላትን ንዝወሃብ ኣስተምህሮ ተግባራዊ ክገብሩ ኸኣ ኣተሓሳሲቦም። ኣብ ንኡስ ዞባ ዓዲ ዃላ ንቕሓትን ውዳበን መንእሰያት ዋሕስ ልምዓትን መኸተን እዩ ብዝብል ቴማ ንሓደ ወርሒ ዝቐጸለ ባህላዊ፣ ትምህርታውን ስፖርታውን ንጥፈታት ዘጠቓልል ቅነ ውዳቤታት መንእሰያት ሰራሕተኛታት ተዛዚሙ። ወኪል ሃማመተ ኣብቲ ንኡስ ዞባ ወይዘሮ ሰምሃር ገብረ ሚካኤል ኣብ ዘስምዓቶ ቃል፣ ንኣገዳስነት ናይቲ ቅነን ዕላምኡን ድሕሪ ምብራህ፣ ሕብረተሰብን ኣካላት መንግስትን ሓላፍነት ወሲዶም ክደፍእሉ ብምዝኻር፣ ኣብ ምዕዋቱ ኣበርክቶ ንዝገበሩ ኣካላት ምስጋና ኣቕሪባ። ኣብ መወዳእታ ኣብቲ ብመልክዕ ውድድር ዝተኻየደ መደባት ንዝተዓወቱ ሽልማት ተዓዲሉ። ኣብ ምምሕዳር ከባቢ ላሕዮ ንኡስ ዞባ ሰንዓፈ ዘድሊ ቅጥዕታት ንዘማልኡ 18 ደቂ ኣንስትዮ ዝርከቦም 57 ዜጋታት መሬት ጤሳ ተዓዲሉ። ዝተዓደለ መሬት ጤሳ ንነፍሲ ወከፍ ዜጋ 250 ትርብዒት ሜተር ምዃኑ ዝሓበረ ሓላፊ ቤት ጽሕፈት መሬት ማይን ኣከባብን ኣቶ ዘካርያስ ዕቕቡ፣ ተጠቀምቲ ንዝተዋህቦም መሬት ኣብቲ ግቡእ መዓላ ከውዕሉ ኣዘኻኺሩ። ግዝያዊ ሓላፊ ኣሃዱ ቁጠባዊ ልምዓት ኣቶ ሓጎስ ይብራህ ብወገኑ፣ ዘድሊ ቅጥዕታት ዘማልአ ዜጋ ኣብ ዓዱ መሬት ጤሳ ንኽወስድ ይስርሓሉ ከም ዘሎ ብምሕባር፣ ካብዚ ዕደላ እዚ ዝተረፉ ኣብ ዝሓጸረ እዋን ሰነዳቶም ኣጻፊፎም ምስ ቀረቡ ክወሃቦም ምዃኑ ሓቢሮም። ኣብ ሽዱሽተ ዓድታት 800 ስድራ ቤታት ዝነብርኦ ምምሕዳር ከባቢ ላሕዮ ካብ ሰንዓፈ ንሸነኽ ደቡብ ኣስታት 30 ኪሎ ሜተር ርሒቓ ትርከብ። ኣብ ኣስመራ ካብ 3 ክሳብ 6 ዋርሕ ብቋንቋ ምልክት ዝሰልጠኑ 12 መምህራንን 55 ተምሃሮን ካልኣይ ደረጃ ቤት ትምህርቲ ደንደን ተመሪቖም። ብ29 ሰነ ኣብ ዝተኻየደ ናይ ምምራቕ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ዳንኤል ሃብተ፣ እቲ ስልጠና ምጽምማን ብሓፈሻ ምጽምማን ተምሃሮ ከኣ ብፍላይ ዝህሉ ናይ ምብህሃልን ምርድዳእን ጸገም ንምቅላል ዝዓለመ ከም ዝኾነ ኣብሪሆም። ኣብቲ ኣጋጣሚ ሰልጠንቲ ንዝቐሰምዎ ትምህርቲ ዘንጸባርቕ መሰናድኦታት ኣቕሪቦም። ካብ ጨንፈር ትምህርቲ ዞባ ማእከል መምህር ሓጎስ ኪዳነ ብዓመተ ትምህርቲ 2024/25 እታ ቤት ትምህርቲ 14 ጽሙማን ተምሃሮ ተቐቢላ ከም ዘምሃረት ብምጥቃስ፣ ወለዲ ጽሙማን፣ ወለንታውያን መምህራንን ቤት ትምህርትን ሰፊሕ ምይይጥ ብምክያድ ዝተወደበ ስልጠና ኣብ መስርሕ ምምሃርን ምስትምሃርን ዝጸንሐ ጸገም ጽሙማን ንምቅላል ዓብዪ ተራ ከም ዘለዎ ኣረዲኦም። ተመረቕቲ መምህራንን ተምሃሮን ብግዲኦም ስለቲ ብናጻ ዝረኸብዎ ስልጠና ምስጋና ድሕሪ ምቕራብ፣ ንዓመታት ኣብ ባይታ ክሰርሕሉን ፍልጠቶም ንምብራኽ ክቕጽልዎን ምዃኖም ኣረጋጊጾም። ኣብ ትሽዓተ ምምሕዳራት ከባብን 35 ዓድታትን ዞባ ሓልሓል ሰፊሕ መደባት ምዕቃብ ማይን ሓመድን ይካየድ ኣሎ። እቲ ካብ ዝሓለፈ ወርሒ ጥሪ ዝጀመረ ወፈራታት ምስራሕ ከትርታትን ዘላታትን ምጽጋን ጽርግያን መእለይ ውሕጅን ዘጠቓለለ ምዃኑ ሓላፊ ቤት ጽሕፈት ሕርሻ ናይቲ ንኡስ ዞባ ኣቶ ያሲን መሓመድ እድሪስ ሓቢሮም። ዛጊት 337,209 ሜተር ዛላ ብእምኒ፣ 181,257 ሜተር ዛላ ድማ ብሓመድ ኣብ ማይ ኩዕታትን ግራውቲ ሓረስቶትን ከም ዝተሰርሐ ብተወሳኺ ገሊጾም። ኣመሓዳሪ ናይቲ ንኡስ ዞባ ኣቶ ግርማጼን ኣብርሃ ብወገኑ፣ ጥብ ዝበለት ማይ ንምዕቃብ ህዝቢ ንዝገብሮ ዘሎ ንጥፈታት ብምጓስ፣ መሬት ናብ ሓምላይ ንምቕያር በቲ ሓደ፣ እቶት ንምዕባይ ከኣ በቲ ካልእ ዝካየድ መደባት ብዝለዓለ ከም ዝድፍኣሉ ኣብሪሆም። ወፋሮ ብግዲኦም ዕላማት ስራሕ ስለ ዝግንዘቡ፣ ክራማት ክሳብ ጅምር ክቕጽልዎ ምዃኖም ኣረጋጊጾም። ዝስዕብ ክቡራትን ክቡራንን ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሩስያ ምስ ሽወደን ንዓመታት ካብ ዝጸንሓ ኒኩለሳዊ ሓበሬታ ናይ ምልውዋጥ ስምምዕ ብወግዒ ወጺኣ። መንግስቲ ሩስያ እቲ ስጉምቲ መልሰ ግብሪ ናይቲ መንግስቲ ሽወደን ኣንጻር ሃገሩ ክኽተሎ ዝጸንሐ ተጻባኢ ፖሊሲ ከም ዝኾነ ኣነጺሩ ኣሎ። ቀዳማይ ሚኒስተር ሩስያ ሚኻኤል ሚሹስቲን ኣብ ዝሓለፈ መዓልታት ሃገሩ ካብቲ ስምምዕ ከም ዝሰሓበት ንዝገልጽ ወግዓዊ ሰነድ ክታሙ ከም ዘንበረሉ እዩ ዝሕበር ዘሎ። ሚኒስትሪ ጉዳያት ወጻኢ ሩስያ ነቲ ውሳነ ብዝምልከት ንሽወደን ከፍልጥ መምርሒ ተዋሂብዎ ኣሎ። ሩስያን ሽወደንን ብዛዕባ ኒኩለሳዊ ትካላተን ሓበሬታ ንምልዋጥ ከምኡውን ኒኩለሳዊ ሓደጋ ምስ ዘጋጥም ኣብ እዋኑ ንምሕባር ዝዓለመ ስምምዕ ኣብ 1988 ከም ዝኸተማን ኣብ ወርሒ ሚያዝያ ናይቲ ዓመት ተግባራዊ ከም ዝኾነን ጸብጻባት ይሕብሩ። ኣብ ፈለማ 2024 ኣባል ኔቶ ዝኾነት ሽወደን ምስ ሃገራት ምዕራብ ብምውጋን ኣንጻር ረብሓታት ሩስያ ክትሰርሕን ናብ ዩክረይን ቢልዮናት ዶላር ዝዋግኡ ወተሃደራዊ ደገፍ ክትልእኽን ከም ዝጸንሐት ዝፍለጥ እዩ። ቱርክን ብሪጣንያን ትማሊ 30 ሰነ ክልተኣዊ ንግዳዊ ዝምድነአን ንምድንፋዕ ክሰርሓ ተሰማሚዐን። ብመሰረት ካብ ማዕከን ዜና ሺንዋ ዝተረኽበ ሓበሬታ፣ እተን ሃገራት ኣብዚ ስምምዕ እዚ ዝበጽሓ ሚኒስተራት ጉዳያት ወጻኢ ብሪጣንያ ዴቪድ ላምን ሚኒስተር ጉዳያት ወጻኢ ቱርኪ ሃካን ፊካን ኣብ ኣንካራ ኣብ ዘካየድዎ ኣብ ምምዕባል ክልተኣዊ ዝምድናን ሽርክነትን ዘተኮረ ዝርርብ እዩ። ሚኒስተር ጉዳያት ወጻኢ ቱርኪ ብዝሃቦ ጋዜጣዊ መግለጺ፣ ክልተኣዊ ምትሕብባር ሃገሩን ብሪጣንያን ኣብ ዓውድታት ቁጠባ፣ ምክልኻልን ቴክኖሎጂን ርኡይ ዕብየት ከም ዘመዝገበ ሓቢሮም። ዓመታዊ ንግዳዊ ምልውዋጥ ቱርክን ብሪጣንያን ኣስታት 30 ቢልዮን ዶላር ከም ዝበጽሐ ዝሓበረ ሚኒስተር ሃካን ፊካን፣ ክልቲኣተን ሃገራት ቁጠባዊ ዝምድነአን ዝያዳ ንምስፋሕ ዓሊመን ይሰርሓ ከም ዘለዋ ከኣ ነጺሮም። ሚኒስተር ብሪጣንያ ዴቪድ ላሚ ብወገኑ፣ ኣብ መንጎ ሃገሩን ቱርክን ዘሎ ድልዱል ዝምድና ብምጉላሕ፣ ክሳብ 38 ቢልዮን ዶላር ሓባራዊ ቁጠባዊ ረብሓ ክኸፍት ዝኽእል ስምምዕ ናጻ ንግድ ኣብ ቀረባ ግዜ ንምብጻሕ ከም ዝሰርሓ ከኣ ኣረጋጊጾም። ብዘይካዚ ቱርኪ ግጭት ሩስያን ዩክረይንን ብሰላማዊ መገዲ ንምፍታሕ ንእትገብሮ ዘላ ጻዕሪ ሞጒሱ። ኣብ ደቡባዊ ክፋል ህንዲ ኣብ ትካል መፍረ ኬሚካላት ብዘጋጠመ ሓደጋ ባርዕ ብውሕዱ 35 ሰባት ከም ዝሞቱ ተቓሊሑ። በቲ ሓደጋ ልዕሊ 30 ዝቖሰሉ ከም ዘለዉ ዝሓበሩ ሰበ ስልጣን ፖሊስ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ ሓደጋ ኣብ ዝተኸስተሉ እዋን ኣብ ውሽጢ እቲ ፋብሪካ ብውሕዱ 150 ሰባት ከም ዝነበሩ እቶም ሰበ ስልጣን ንማዕከናት ዜና ኣብ ዝሃብዎ መግለጺ ሓቢሮም። ዛጊት ንጠንቂ ናይቲ ሓደጋ ዘነጽር ዝተዋህበ ወግዓዊ መግለጺ የልቦን። ቀዳማይ ሚኒስተር ህንዲ ናሬንድራ ሞዲ በቲ ሓደጋ ዝተሰምዖ ዓሚቕ ሓዘን ብምግላጽ፣ ንስድራ ግዳያት ካሕሳ ከም ዝህብ ኣፍሊጡ ኣሎ። ኣብ ህንዲ ፋብሪካ ኬሚካላት ብዘጋጥም ተደጋጋሚ ሓደጋታት ባርዕ ሰብኣውን ንዋታውን ጉድኣት ከም ዝወርድ ጸብጻባት ይሕብሩ። ሓለዋ ባሕሪ ቻይና ትማሊ 30 ሰነ ኣብ ባሕሪ ደቡብ ቻይና ሰፊሕ ወተሃደራዊ ኮለላ ኣካይዱ። እቲ ስጉምቲ ልኡላውነት ቻይና ንምዕቃብ ከምኡውን ኣብ ባሕሪ ደቡብ ቻይና ሰላምን ጸጥታን ንምርግጋጽ ዝዓለመ ከም ዝኾነ ኣዘዝቲ ሰራዊት ቻይና ሓቢሮም። ኣሜሪካ፣ ፊሊፒንስ፣ ጃፓንን ኣውስትራልያን ኣብቲ ከባቢ ብተደጋጋሚ ሓባራዊ ወተሃደራዊ ልምምድ ከካይዳ ከም ዝጸንሓ ዝፍለጥ ኮይኑ፣ ቻይና እቲ ልምምድ ንጸጥታ ናይቲ ከባቢ ኣብ ሓደጋ ዘእቱ ከም ዝኾነ እያ ክትወቅስ ጸኒሓ። ኣሜሪካ ኣብ ባሕሪ ደቡብ ቻይና እትገብሮ ዘላ ምትእትታው ብጉዳይ እጀታ ኣብቲ ከባቢ ተፈጢሩ ንዘሎ ምትፍናን መሊሱ ዘኽርር ምዃኑ እዩ ዝግለጽ። ምምሕዳር ኣሜሪካ ገስጋስ ቻይና ንምክትታል ኣብ ደሴት ታይዋን ተመሳሳሊ ምትእትታው የካይድ ከም ዘሎ እውን ዝፍለጥ እዩ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታው ሓደ ካብ ቀንዲ ጠንቅታት ጸጥታዊ ሕንፍሽፍሽ ዓለምና ኮይኑ ከም ዘሎ ኸኣ ይሕበር። ሰራዊት እስራኤል ኣብ ወሽመጥ ቃዛ ዘካየዶ ደብዳብ ከም ዘሐየሎ ተገሊጹ። እዚ ተሓበረ እስራኤል ትማሊ 30 ሰነ ኣብ ዝተፈላለየ ከባቢታት ናይቲ ወሽመጥ ብዝፈጸመቶ ደብዳብ ዝበዝሑ ቆልዓ ሰበይቲ ዝርከብዎም ብውሕዱ 95 በርጌስ ድሕሪ ምቕታላ እዩ። እቲ ደብዳብ ሰብኣዊ ረድኤት ኣብ ዝዕደለሉ ቦታን ቤት ትምህርትን ከም እተኻየደ ዝሓበሩ ጸብጻባት ሓያሎ ካልኦት ከም ዝቖሰሉ እውን ኣረዲኦም። ውድብ ሕቡራት ሃገራት ነቲ ኣብ ልዕሊ ሰብኣዊ ረድኤት ንምርካብ ዝተኣከቡ ፍልስጤማውያን ዝፍጸም ዘሎ መጥቃዕቲ ብምኹናን፣ ነቲ ፍጻመታት ብዝምልከት ቅልጡፍን ናጻን መርመራ ክካየድ ጸዊዑ ኣሎ። ሰራዊት እስራኤል ካብ 17 ሰነ ጀሚሩ ሰብኣዊ ረድኤት ኣብ ዝዕደለሉ ቦታታት ብዘካይዶ ዘሎ ቀጻሊ መጥቃዕቲ ብውሕዱ 580 ፍልስጤማውያን ከም እተቐትሉ ጸብጻባት ጥዕና ወሽመጥ ቃዛ የነጽር። እስራኤል ካብ መወዳእታ 2023 ጀሚሩ ብልዕሊ ወሽመጥ ቃዛ እተካይዶ ብዘላ ኣልማም ደብዳብ ሓያሎ ኣህጉራዊ ተቃውሞን ኩነኔን ይመጻ ከም ዘሎ ዝፍለጥ እዩ። በቲ ወፍሪ ዛጊት ልዕሊ 56,000 ሰባት ከም እተቐትሉን ኣስታት 130,000 ካልኦት ከም ዝቖሰሉን እዩ ዝሕበር። መንግስቲ ሩስያ ኣብ ልዕሊ ናይ ሓሶት ሓበሬታ ምዝርጋሕ ከም ዝነጥፋ ዝኸሰሰን 15 ማዕከናት ዜና ኣውሮጳ እገዳ ወሲኑ። ሚኒስትሪ ጉዳያት ወጻኢ ሩስያ ትማሊ 30 ሰነ ብዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ኣውሮጳ ሕብረት ኣብ ልዕሊ ሓያሎ ማዕከናት ዜና ሩስያ ዘጽንዖ እገዳ ከም ዝኾነ ከኣ ሓቢሮም። እዚ ኣብ ልዕሊ ማዕከናት ዜናን መራኸቢ ብዙሃንን ሩስያ ጸኒዑ ዘሎ እገዳ ምስ ዝለዓል፣ ሩስያ ነቲ ኣብ ልዕሊ ማዕከናት ዜና ኣውሮጳ ዝወሰደቶ ውሳነ ዳግመ ግምት ከም እትገብረሉ እቲ ሚኒስትሪ ብተወሳኺ ኣነጺሮም። ይኹን እምበር፣ ኣየኖት ማዕከናት ዜና ኣውሮጳ እገዳ ከም እተወሰነለን ዘነጽር ዝርዝር ሓበሬታ ዛጊት የልቦን። ኣውሮጳ ሕብረት ብ24 ለካቲት ኣብ ልዕሊ ሸሞንተ ማዕከናት ዜና ሩስያ ምድስካል ፍቓድ ፈነወ ዘጠቓልል መበል 16 ዙርያ እገዳ ከም ዘጽደቐ ዝዝከር እዩ። መንግስቲ ሩስያ ነቲ ብኣውሮጳዊ ሕብረት ኣብ ልዕሊ ሃገሩ ክጸንዕ ዝጸንሐ ተደጋጋሚ ዙርያታት እገዳ መልሰ ግብሪ ክህበሉ ከም ዝጸንሐ ጸብጻባት ይሕብሩ። ኣሜሪካ ንእስራኤል ናይ ልዕሊ 500 ሚልዮን ዶላር ኣጽዋር ክትሸጠላ ከም ዝወሰነት ኣፍሊጣ። ትካል ምትሕብባር ድሕነት ምክልኻል ኣሜሪካ፣ DSCA፣ ኣብ ዘውጽኦ መግለጺ፣ እቲ ኣጽዋር ቡምባታትን ተተኮስትን ከም ዘጠቓልል ሓቢሩ ኣሎ። እቲ መሸጣ እስራኤል ስግኣታት ንምምካት ዘኽእላ ዓቕሚ ንምምዕባል ዝዓለመ ከም ዝኾነ እቲ ትካል ብተወሳኺ ሓቢሩ። እቲ ውሳነ ብባይቶ ናይታ ሃገር ማለት ኮንግረስ ከም ዝጸደቐ ቤት ጽሕፈት ምክልኻል ፔንታጎን ኣፍሊጡ ኣሎ። እዚ ስጉምቲ እዚ ንቅልውላው ዞባ ማእከላይ ምብራቕ ዘጋድድ ከም ዝኾነ እዮም ናይ ቀረባ ተዓዘብቲ ዝጠቕሱ ዘለዉ። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ኲናት ከተካየድ ካብ እትጅምር ንደሓር፣ ኣሜሪካ ልዕሊ 22 ቢልዮን ዶላር ወተሃደራዊ ደገፍ ከም ዝገበረትላ ጸብጻባት ይሕብሩ። ዜናታት ንምዝዛሙ ኣርእስተ ዜና ክደግመልኩም። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ መኣዲ ትምህርቲ ንምዕባዩ ተዘትዩ። ጨንፈር ኣገልግሎት ቁጽጽር ዞባ ጋሽ ባርካ ኣብ ድሕነት መግቢ ዘተኮረ ኣስተምህሮ ሂቡ። ኣብ ንኡስ ዞባ ዓዲ ዃላ ቅነ ውዳቤታት መንእሰያት ሰራሕተኛታት ተኻይዱ። ሩስያ ምስ ሽወደን ንዓመታት ካብ ዝጸንሓ ኒኩለሳዊ ሓበሬታ ናይ ምልውዋጥ ስምምዕ ብወግዒ ወጺኣ። ቱርክን ብሪጣንያን ክልተኣዊ ንግዳዊ ዝምድና ንምድንፋዕ ክሰርሓ ተሰማሚዐን። ኣብ ህንዲ ኣብ ትካል መፍረ ኬሚካላት ብዘጋጠመ ሓደጋ ባርዕ ብውሕዱ 35 ሰባት ከም ዝሞቱ ተቓሊሑ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።